በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። መንፈሳዊ ጻውዒት ናብ ላዕላይ ቆራሮ ወረዳ ቤተ ክህነት ቤት ጽሕፈት ሰለኽለኻ ዋኒኖ ኣብ ወረዳኹም ውሽጢ ጣብያ ዓዲ ቀማለኽ ቆሸት ዓዲ ቀደሶ ሰበኻ ከተማ ሰለኽለኻ ደብረ ምህረት መድኃኔ ዓለም ቤተ ክርስቲያን ዝረአ ዘሎ ባዕዲ ኣምልኾ ዝተመልከተ ይኸውን። ኣብ ርእሲ ዋኒኑ ከም ዝተሓበረ ኣብዛ ቅድስቲ ሃገር ናይ ሃይማኖት ማእኸል ቅድም ክብል ብሉይ ኪዳን ተቐቢላ መስዋዕቲ ኦሪት ዝተዓርግ ዝጸንሐት ድሒራ ድማ ናይ ኣኽሱም ንግሥተ እንደኬ ገንዘብ ሚኒስተር ጃንደረባ ዝነበረ ባኮስ እተባሃለ በዓል ስልጣን ብ34 ዓመተ ምህረት ክርስትና ናብ ቅድስቲ ኣኽሱም ከም ዘምጽኦ ኣብ ግብረ ሐዋርያት ምዕራፍ 8 ቁጥሪ 26 ተጠቒሱ ኣሎ። ከምኡውን ነቲ ቀዳማይ ፓትርያርክ ቅዱስ ፍሬምናጦስ ኣቡነ ሰላማ ከሳቴ ብርሃን ስርዓቱ ተማሊኡ ን2000 ዘመናት ጸልማት ዘይጋርዶ ብርሃን ኮይና ጸንሐትን ዘላን ርትዒት ንጽሕትን ቅድስቲ ኦርቶዶክሳዊት ተዋህዶ ቤተ ክርስቲያን በብዕለቱ ብስም አብን ወልድን መንፈስ ቅዱስን ሓደ አምላኽ በቅድስት ሥላሴ እናአመንኩን እናተማሕፀንኩን ኣብ ቅድሚዛ ኣደይ ዝኾነት ቅድስት ቤተ ክርስቲያን ሰይጣን ኣኽሕደካ ኣለኹ ንሳ ድማ ንዘለዓለም ምስክረይን ጸግዐይን ማርያም እያ እንዳበለት ምስጋና እትቐርብን እምነታ እትገልጽን ቅድስት ቤተ ክርስቲያን ኣብዚ ሰሙን እዚ ኣብዚ ዝጠቐስናዮ ሰባኻ ዝነብሩ ሰባት በነጠፍቲ ማሕበራዊ ሚድያ አለመሕተት ተገይርሎም አብረሮም ኣብ ዝበሃል ሰይጣን ከም ዘምልኹ ገልጹ ሰሚዕናዮም ሰንቢድናን ሓፊርናን ኢና። ስለዚ ነዚ ስሑት ባዕድ ኣምልኾ እዚ ኣብቲ ቦታ በኣካል ተረኺብና ተነስተኻኽሎ ፕሮግራም ሒዝና ስለ ዘለና ዕለት 1 ሚያዝያ 2017 ዓመተ ምህረት ሰዓት 2 ናይ ንግሆ ናይቲ ከባቢ ካህናት ምእመናንን ናይቲ ጣብያ ምምሕዳር አካላትን ኣኪቦም ክጸንሑ ክትገብሩ ብጥብቂ ነፍልጥ። እግዚአብሔር ስራሕና ይባርኽ። ቅዳሕ ንውፃ አቦና አቡነ ጴጥሮስ ናይ ሃገረ ስብከትና ሊቀ ጳጳስ ሽረ እንዳስላሴ ላዕለዋይ ቆራሮ ወረዳ ምምሕዳር ቤት ጽሕፈት ላዕለዋይ ቆራሮ ወረዳ ፖሊስ ቤት ጽሕፈት ሰለኽለኻ ኣብ መንበረ ሰላማ ከሳቴ ብርሃን ላዕለዋይ ቤተ ክህነት ኦርቶዶክስ ተዋህዶ ቤተ ክርስቲያን ትግራይ ቤት ጽሕፈት ዞባ ሰሜን ምዕራብ ሽረ እንዳስላሴ ሃገረ ስብከት